سلام كميت خانو آبز تفلاليو كورنعت عالم بمخان نفن وجي استديو آب مكتتال تركبو كبرات سمعتي نحجيز تدالو زيناتات حزلكم قريب اللقو سناي مكتتال በአሜሪካ ዝምእዘን ውድ ባንክ ዓለም ንኢትዮጵያ ቢሊዮናት ዶላራት በመልክዕ ልቃሕ አፍቂዱላ ምህላው አብ ዝሕበረሉ ዘሎ እዋን አባል ኮንግረስ አሜሪካ ብራድ ሸርማን አብ ትዊተር ዝፀሓፎ አዘራራቢ ኮይኖም ንሱ አብ ናይ ትዊተር ሕሳብ ገጹ ኢሳያስ አፈወርቂ ንኤርትራ ናብ ሰሜን ኮርያ ናይ ኣፍሪቃ ቀይርዋ ኣብ ዘለወሉ እዋን ኤርትራውያን ግን ናጽነት ይጠልቡ ኣለዎም ምስ ፕረዚደንት ሃገራዊ ወኪል ቤት ምክሪ ኤርትራ ኣቶ ገብረ ባህዱራይ ኣብ ቤት ጽሕፈተይ ምርኻበይ ክብሪ ይስማዓኒ ምስ ኤርትራውያን ንናፃን ዴሞክራስያውን መጻኢ ዝሰርሑ ደው ኢሉ ኣለኹ ክብል እዩ ጽሒፉ እዚ ኣብ እዋን ኩናት ትግራይ ኣንጻር ኤርትራን ኢትዮጵያን ተሪር መርገጽ ብምሓዝ ኣብ ልዕሊ ትግራይ ከቢድ ህልቂትን ዕንወትን ዘብጽሐ ግህሰ ሰብኣውነትን ተግባራት ገበናት ኩናትን ተፈጺሙ እዩ ዝብል መርገጽ ክሕዝ ተረእየ ብራድ ሸርማን ኣብ ልዕሊ ሰበ ስልጣን መንግስቲ ኣዘዝቲ ሰራዊትን ሓለፍቲ ጸጥታ ኤርትራን ኢትዮጵያን እገዳ ክብየን ልዑል ተራካብ ዝተጻወቱ ኣባላት መንግስቲ ኣሜሪካ ሓደ እዩ እዚ ሕጂ ብምስልን ጽሑፍና ሰነዮ ምስ ፕረዚደንት ሃገራዊ ወኪል ቤት ምክሪ ኤርትራ ኣቶ ገብረ ባህዱራይ ኣብ ቤት ጽሕፈተይ ተራኺበ ዝብሎ ዘሎ ተቃዋምቲ ኣብ ኤርትራ ዘሎ ስርዓት እኳ እንተኾነ መዓስን ብመንን ተመሪጹ ዝብሉ ሕቶታት ግን ኣይተመለሱን ንዚ ጉዳይ ቅርበት ዘለዎም ገለ ኣካላት ኣብ ዝህብዎ ትንታነ ኣሜሪካ ንኢትዮጵያ ሙሉእ ፋይናንሳውን ስልያውን ሓገዝ ብምግባር ኣብ ልዕሊ ኤርትራ ኩናት ክትውልዕ እሞ ብድሕሪኡ ዓሰብ ክትቋጻጸሮ ዝብል ትልሚ ሒዛ ምህላዋ ብምግላጽ ነዚ ንምትግባር ድማ ኢትዮጵያ እኹል ወተሃድረው ዕጥቅን ስንቅን ክህልዋ ብመልክዕ ልቓሕ ቢልዮናት ዶላራት ክወሃባ ምጽዳቓን ወደብ ዓሰብ ንምቁጽጻር ኣብ ልዕሊ ኤርትራ ንዝካየድ ወራር ንድግፎ ኢና ዝብሉ ኣባላት ዝሓቆፈ ናይ ደገ መንግስቲ ትምስርት ምህላዋን እዚ ገብረ ባህዱራይ ዝተባሃለ ድማ ሓደ ካብኣቶም ክኸውን ከም ዝኽእልን ይእምቱ ኣብ ካናዳ ከተማ ካልጋሪ ኣብ ዝሓለፈ ዓመት ወርሒ መስከረም ኣብ መንጎ ደገፍቲ እቲ ስርዓትን ብብርጌድ ንሓመዱ ዝተወደቡ ደለይቲ ለውጥን ኣብ ዝተኻየደ ባእስን ዕግርግርን ካብ ክልቲኦም ወገናት ክሲ ተመስሪትሎም ኣብ ምፅራይ ድሕሪ ምፅንሖም ብ30 ሓምለ ኣብ ዝቐረበ ጸብጻብ ካብ ጉጅለ ናይቲ ብፃዕዳ ማልያ ዝተለለዩ 8 ደገፍቲ ክሶም ክላዓልን ከሎም ናይቶም ብሰማያዊ ማልያ ዝተለለዩ ኣባላት ብርጌድ ንሓመዱ ግና ይቕፅል ምህላ ዎ ኣረጋጊጾም ንዓቢ ብምጉህሃር ብምዕናው ንብረት ህዝባዊ ርግኣት ብምዝራግን ካልእን ተኸሲሶም ዘለዎ ኣባላት ብርጌድ ንሓመዶም ጉዳዮም ኣብ ዝመጽእ ዓመተ 2025 ወርሓት ጥሪ ለካቲትን መያዝያን ተኸፋፊሉ ክርአ ምዃኑ እውን ማዕከን ዜና ካልጋሪ ሄራልድ ሓቢራ ኣኽባር ሕጊ ኣልበርታ ንቕስ ናይቶም 8 ደገፍቲ ከልዕሎ ዝወሰነ ኣብ ዘካየዶ ምርመራን ምፅራይን ዝኾነ ዘኽስሶም ጭብጢ ክረክብ ብዘይምኽኣል እዩ ይብል እቲ ሓበሬታ ኣብቲ ዝሓለፈ ዓመት ኣብ 2 መስከረም ኣብ ዝተኻየደ ባእስን ዕግርግርን 2 ጉጅለታት ኤርትራውያን ብጠቕላላ 28 ሰባት ኣብ ቀይዲ ከም ዝኣተውን ድሒሩ እውን ክሲ ከም ዝተመስረተሎምን እዩ ተገሊጹ ኣሜሪካዊት ኤርትራዊት ተዋዛይትን ተዋሳኢትን ቲፋን ሓዱሽ ብዛዕባ ዚምባብዌ ኣብ ቲክቶክ ብዝዘርግሓቶ ሓደ ኣካታዓ ቪድዮ ካብ ገለ ዜጋታት እቲ ሃገር ነቐፌታ ቀሪቡላ ንሳ ኣብቲ ኣብ ዚምባብዌ ዝርከብ ሓደ ሱፐርማርኬት ኮይና ዝተሳኣለቶ ተንቀሳቐሲ ምስሊ ነዚ ድኳን ረኣይዎ ዓብኡ ኣብ ኣፍሪቃ ብምባል መስርዕ መደርደሪታት ልስሉስ መስተታት ፍርጅ ስጋን ፍሩታታትን እናርኣየት ከም ዝተገረመትን ምእማን ከም ዝሰኣነትን ትዛረብ እዚ ቪድዮ ኣብ ቲክቶክ ልዕሊ 300,000 ግዜ ተረኣዩ ዘሎ ኮይኖም ቲፋን ግን ዕላማቲ ዝሰርሓቶ ቪድዮ ኣብ ኣፍሪቃ መዓልታዊ ኩናት ይካየዳሎ ዝብል ኣረኣእያ ንምልዋፅ ዝዓለመ ምዃኑ እያ ገሊጻ
كساب كندي زيت فلت سلز خونتيا أفريقا وينكاب أخاو حز التعداد وقديو مسيلوا زيادة كتب وعزن نتي بزحزن ملكو عز تهانس مقزاتا وتحساس واكت كيرنا اللواكبل حادة تتقامي محبرا ميديا أب تويتر كتعو غاليسم كالد ما أنا بسن أدق برخان نهاد زلنا إز مسلم كبل ملاشيوم كال وهابريتو بوغنو أمريكا وينكاب أفريقا زنوبرو هزبتات حجون أب تنتي አብ ጎጆታት ጭቃ ከም ዝነብሮ ጾሪ ማይ ከም ዘይረኹብን ከም ኤሌክትሪክን ኢንተርኔትን ዘአመሰሎ ዘመናዊ ቀረባ ዘይብሎም ዝመስሎም ጎጉያ ራእያ ዘለዎም የም ክብል ነቂፎም ቲፋኒ ነዚ ስዒቡ ኣብ ትዊተር ኣብዝሃበቶ መልሲ ብዛዕባ ኣፍሪቃ ዝተማሃሮ ተተረኽ ጎጉይ ከም ዝኾነ ገሊጻ ኣነ ኣሜሪካዊት የ ጸላም ከዓ ንዓመታት ድማ ሰባት ኣብ ኣፍሪቃ ይጦም እዩ ከም ዘለዉ እዩ ተነጊርኒ ስእሊ ጽንፅያ ዝዓሰሎም ሸላቴሪ እ ትብል ወሲኻ ድማ ኣፍሪቃውያን ብኸመይን ሓድ ሕዶም ይቃተሉ ዝብሉ ዛንታታትን ኣብታ ኣህጉር መዓልታዊ ኩናት ከም ዘሎን እዩ ተነጊርኒ ትብል ናብ ዚምባብወ ዝገበረቶ መገሻ ግን ኣዒንታ ከም ዝኸፈተላ ብምግላጽ ብዛዕባታ ኣህጉር ሓቅታት ክትፍትሽ ከም ዝጸንሐት ገሊጻ ኣፍሪቃውያን ዋላ ሓደ ነገር የብሎምን ኢሎም ንዝኣምኑ ኣብ ኣሜሪካ ዘለዉ ሰባት ከካፍሎም እየ ድማ ትብል ንሳ ገለ ነቲ ንሳ ዝሃበቶ ርእይቶ ዝተኸላኸሉ ተጠቀምቲ ማሕበራዊ ሚድያ እውን ነይሮም ሓደ ርእይቶ ድኳናን ምግብናን ስለ ዝፈተኽዮ ደስ ይብለና እቶም ኩሎም ዘሰንበዱ ክቅረባት ከዓ ኣብዚ እውን መሰረታዊ ጥራዮም ኣብ ጫካ ኣይኮናን ዘለና ይብል ተዋዛይት ቲፋና ሓዱሽ ቦቦኣ ኤርትራዊት ኮይና ንመጀመርታ ግዜ ኣብ 218 ናብ ኤርትራ በፂሓ ምንባራ ዝዝከር ኮይኖም ኣብቲ ሽዑ ድማ ንእስያስ ንኢዳቶ ምንባራ ዝፍለጥ እዮም ብ221 ዳግም ናብቲ ሃገር ኣብ ዝገበረቶ ጉዕዞ እውን ኣብ ንእዞባ ዓዱ ኋላ ኣብ ዝርከብ ገዛ ኸረን ተባሂሉ ዝፅዋዕ መበቁል ዓዳ ጤሳ ከም ዝተዋህበት ኣብ ማሕበራዊ መራኸቢታት ሓቢራ ነይራ ቲፋኒ ኣብ ዝተፈላለዩ እዋናት ኣዝዮም ኣዘራረብቲ ዝኾኑ ክስታትን ማእሰርት ትንህ ከጋጥማ ምጽንሕ እውን ዝፍለጥ እዮም ቅድም ኢሉ ቤት ፍርዲ ሎስ ኣንጀለስ ቲፋኒ ምስ ተዋሰኣይ ኣርየስ ስፒርስ ብምዃን ንክልተ ትሕቲ ዕድመ ቆልዑ ኣብ ቅድሚ ካሜራ ጾታዊ ተግባራት ዘመላኽት ነገራት ክገብሩ ኣገዲዳ ዝብል ክሲ እዩ ኣቕሪቡላ ነይሮም እቲ ኣብ 213 ከምኡውን ኣብ 214 ከም ዝተፈጸመ ዝቐረበ ክስታት ነቶም ኣብቲ እዋን ትሕቲ ዕድመ ዝነበሩ ቆልዑ ናብ ኢንዱስትሪ ምርኢታት ኮሜዲ ንኽኣትዉ ንምሕጋዞም ዝገበሮ ተፈተነ ዝተኣሳሰሩ ክብል ሲኤንኤን ኣብ ዘውፀ ጸብጻብ ጠቒሱሎም እዚ ክስታት ዓመፅ እንተተሰረዘ እኳ ቲፋና ሓድሽ ድሕሪ ዝቐረበላ ዘይዕውት ክሲ ጾታዊ ዓመፅ ስርሓ ከም ዝሰኣነት ተዛሪባ ክብላ ማዕከና ዜና ኣሜሪካ ጸብጺበን ነይረን ኣብ ዝሓለፈ ዓመት እውን መስተሰትያ መኪና ብምዝዋር ተጠርጢራ ኣብ ቀይዲ ኣትያ ዝነበረት ቲፋና ሓዱሽ ገለ ሓገዝ ክትረክብ ከም ትደሊ ምዝራባ ይዝከር ኣቦወንበር ልዕላዊ ቤት ምኽርን ላዕለዋይ ኣዛዚ ሰራዊትን ሱዳን ጀነራል ዓብደልፋታሕ ኣልቡርሃን ካብ ዝተኻየደሉ ፈተነ ቅትለት ንስክላ ከም ዝተረፈ ኣፈኛ ሰራዊት እቲ ሃገር ነቢል ዓብደላ ንቢቢሲ ኣረጋጊጹ እቲ ኣፈኛ ኣብ ቃሉ በቲ ፈተነ ቅትለት ንሓይልታት ውሃብ ህፁፅ ደገፍ ዳዕመ ሰሪዕ ከሲሱ ንሱ እቲ እንኮ ጸላእ ሰራዊት ሱዳን ዝኾነ ሓይሊ እዩ ዝበለ እቲ ውሃብ ቃል ዛጊት ግን ሓላፍነት ዝወሰደ ኣካል ከምዚ የለ ገሊጹ እዩ ጀነራል ኣልቡርሃን ኣብ ስነ ስርዓት ምረቓ ወተሃደራቱ ኣብ ዝሳተፈሉ ዝነበረ እዋን ኣብ ኣጋ ፍጻመ እቲ መደብ እቲ ቦታ ብክልተ ሚሳይላት ዕላማ ከም ዝተገበረ እዩ እቲ ኣፈኛ ወሲኹ ሓቢሮም ኣብቲ ጽምብል ብዙሓት ወተሃደራዊ ሓለፍቲ ሰራዊት ሱዳን ተረኺቦም ከም ዝነበሩ ክግለጽን ከሎም ዝወረደ ከቢድ ሓደጋ ከምዚ የለ ግን ተሓቢሩሎም ሓሙሽተ ወተሃደራት ፎኪስ ማህረምቲ ኣጋጢሞዎም ኣሎ ዝበለ እቲ ሓበሬታ እዚ ዝኸውን ዘሎ ኸዓ መንግስቲ ሱዳን ካብ ኣሜሪካ ክቐርበሉ ንዝጸንሐ መጸዋዕታት ተቐቢሎም ምስ ሓይልታት ህጹፅ ደገፍ ዳዕመ ሰሪዕ ክዛተ ተሰማሚዑ ኣብ ዝበሃለሉ ዘሎ እዋን ምዃኑ ኣስሚሩሎም መንግስቲ ሱዳን ነቲ ከቕርቦ ዝጸንሐ ቅድመ ኩነት ኣቐሚጢኡ ምስ ሓይልታት ህጹፅ ደገፍ ዝርርብ ሰላም ክገብር ተሰማሚዑ ዘሎም
እትዝርርብ ሰላም በአሜሪካ ዝተወደበ ኾይኑ ኣብ ስዊዘርላንድዩ ክካየድ ቅድም ሕጂ ንክልቲኦም ተዋጋእቲ ሓይልታት ናብ ዝርርብ ሰላም ንምምጻእ ዝተገብረ ተደጋጋሚ ጻዕሪ ክፈሽል ምጽናሕ እውን ይፍለጥ እዮም። መንግስቲ ሱዳን ቅድም ሕጂ ዕጡቓት ሓይልታት ካብተን ዝቆጻጸርዎን ከተማታት እንተዘይወፅኦም ዘተ ሰላም ዝበሃል ከም ዘይህልዩ ክገልጽ ጸኒሑ። እስራኤል ኣብ ዙርያ ርእሰ ከተማ ሊባኖስ ዝኾነት ቤይሩት ድሕሪ ዝፈጸሞቶ መጥቃዓት ነፋሪት ንላዕለዋይ ኮማንደር ሕዝቦላህ ከም ዝቐተለት ኣፍሊጣ። ሕዝቦላህ ክሳብ ሕጂ ሞት መራሒኡ ኣይረጋገጸን ዘሎ ዝበለ እቲ ሓበሬታ ይኹን እምበር ኣብቲ እዋን ሽኩር ኣብ ሓደ ህንፃ ከም ዝነበረ ኣመልኪቱሎም። ሰብ መዚ እስራኤል ሽኩር ኣብቲ ብቐዳም መብዛሕትኦም ህፃናት ዝኾኑ 12 ሰባ ዝቐተለ መጥቃዓት ሮኬት ተሓታቲኡ ይብል። እቲ መጥቃዕቲ እስራኤል ኣብ ዝተቋጻጸሮቶ ከባቢ ክፍጸምን ከሎ ሕዝቦላህ ግን ነቲ ክስታት ነጺግዎ እዩ። ሕዝቦላህ ሎም ረቡዕ ኣብ ዘውፅኦ መግለጺ ግና ፍርስራስ እቲ ህንፃ ክለዓል ከም ዝተገብረ ብምሕባር ውፅኢት ይጽበ ኣለኹ ክብል እዩ ገሊጹ። ብሰንክቲ እስራኤል ዝፈጸሞቶ መጥቃዕቲ ብርክት ዝበሉ ሰባት ከም ዝተቖትሉ እውን ኣረጋጊጹሎም። ቀዳማይ ሚኒስትር ሊባኖስ ናጂብ መካቲ ነቲ መጥቃዕቲ ኮኒኑ ዘሎ ኮይኖም ብንጹርን ብግሉጹን ኣህግራዊ ሕግ ብምጥሓስ ሲቪላ ዝቐተለ ተኻታታሊ ስርሒት ገበናዊ ተግባር ክብል ገሊጽዎም። ሚኒስትር ምክልኻል እስራኤል ዮኣፍ ጋላንት ድሕሪ እቲ መጥቃዕቲ ኣብ ማሕበራዊ መራኸቢታት ኣብ ዝዘርግሖ ሓጺር ጽሑፍ ሕዝቦላህ ቀይሕ መስመር ሓሊፉ ኢሉ። ሓደ እስራኤላዊ በዓል ስልጣን ንሲቢኤስ ኒውስ እስራኤል ብዛዕባ ኣብ ቤይሩት ዝፈጸሞቶ መጥቃዕቲ ንኣሜሪካ ከም ዘፍለጠት ኣረጋጊጹሎም። ፋኡድ ሽኩር ላዕለዋይ ኣማኻሪ መራሒ ሕዝቦላህ ሓሰን ነስራላህ ምዃኑ ከም ዝእመን ኣሜሪካ ኣቐዲማ ገሊጻ ምንባራ ዝፍለጥ ኮይኖም ብዛዕብኡ ሓበሬታ ንዝሃበ ሰብ እውን 5 ሚልዮን ዶላር ሽልማት ከም ትህብ ክትገልጽ ጸኒሓ እያ። እዚ ከምዚ ኢሉ እንከሎ ላዕለዋይ መራሒ ሓማስ እስማዒል ሃንያ ኣብ ኢራን ከም ዝተቐተለ ሓማስ ኣፍሊጡም። ሓማስ ሎም ረቡዕ ኣብ ዘውፅኦ መግለጺ ሃንያ ኣብ ቴህራን ኣብ ዝርከብ መንበሪ ገዝኡ እስራኤል ብዘካየደቶ ክትትል ከም ዝተቐትለ ሓቢሮም። ብመሰረት ሓማስ ዝሃቦ ሓበሬታ ሃንያ ኣብ ስነ ስርዓት ናይቲ ብሶሉስ ቃለ መሓላ ዝፈጸመ ሓዱሽ ፕረዚደንት ኢራን መስዑድ ፔዘሽኪያን ድሕሪ ምስታፊኡ መይቶም። ሓለዋ ሰውራ ኢራን ጠንቂ ናይቲ ክስተት ብቕጽበት ንጹር እኳ እንተዘይኮነ ምርመራ ይካየዳሎ ክብል ማዕከን ዜና ኣጃንስ ፍራንስ ፕረስ ሓቢሮም። ሓደ ላዕለዋይ በዓል ስልጣን ሓማስ እቲ ጉጅለ ንቕትለት ሃንያ ግብረ መልሲ ክህብ ምዃኑ ተሓኒዩሎም። ሙሳ ኣቡ ማርዙቅ ነቲ ኣብ ልዕሊ ሃንያ ዝተፈጸመ ከይተቐጽዐ ዘይሓልፍ ናይ ፍራሕ ተግባር ክብል ከም ዝገለጾም ብሓማስ ዝመሓደር ቴሌቭዥን ኣልኣቕሳ ሓቢሮም። ማዕከን ዜና ስዑድ ዓረብ ኣልሃዳተ ቅትለት ላዕለዋይ ሓላፊ ሓማስ እስማዒል ሃንያን ኣብ ልዕሊ ኣብ ቴህራን ኣብ ዝነበረሉ ገዛ ዕላማ ብዝገበረ ሚሳይል ከም ዝተቐትለ ገሊጹም። እስራኤል ነቲ ክሲ ገና መልሲ ኣይሃበትሉን እንተኾነ ድሕርቲ ብ7 ጥቅምቲ 2023 ዝተፈጸመ መጥቃዕቲ እስራኤል ንሓማስ ክትጭፍልቆን ከተጥፎን ምዃና ተሓንያ ነይረያ። ካብ ሽዑ ጀሚሩ ሓያሎ ላዕለዎት ሰባት ሓማስ ብእስራኤል ከም ዝተቐትሉ ዝእመን ኮይኖም እዚኦም ምክትል ፖለቲካዊ መራሒ ሳልሕ ኣልኣሩርን ምክትል ኣዛዚ ወታደራዊ ክንፊ ሓማስ ማርዋን ዒሳን ይርከብዎም።